ላዕላይ ስኒ ዘይብሉ ከም ላመ፣ ነዃዕ ርእሱ መዓኮሩ ጋመ። ጥራጡ ነጎዳ ፈሱ ግመ። ወይ ካብ ምዕጉርታ ይሰዓመ፣ ሕጂ ርእይዎ። ወይ ካብ ጡባ ይዓምዓመ። ወይ ካብ ሰለፋ ይጠዓመ። 50 ከዓዲ ዝተገምገመ፣ 50 ዶ ዓዲ ጓል ዘኽሸመ፣ ትደግም እሞ ደግመካ ከዓመ ኢሎሞ። በኽዮም በኽዮም፣ ደሓር እቲ ቦየ ቦየ ዝነበረ፣ ናብ ወየ ወየ፣ ወየ ወየ፣ ወየ ወየ ወየ። ሕጂ እዚኣ እንተኾይና መልቀስ እያ ማለት እዩ። ተመስገን፣ ኣንታ ከፍትን ግዲ እዩ ይብሉ ኣለዉ። ሕጂ ብውሽጢ ኮይኖም ከፍትን ግዲ እዩ። ደሓር ወየ ወየ ኢሎም ናብቲ ቁም ነገር ይኣትዉ። ኣቦ በይነይ ኣይኮንኩምን ኣቦ ገላድፍን በሉ። ኣቦ በይነይ ኣይኮንኩምን ኣቦ ሃዳድም ድፍን። ኣቦ በይነይ ኣይኮንኩምን ኣቦ መጽሐ ድፍን። ኣእምሮኹም ነይሩ ሕልፍን ትርፍን፣ ስብእነትኩም ነይሩ ሕልፍን ትርፍን፣ ሓየት ረባዕ ዝዓበ ገፋፍን። ኣርሓ እንተዘይኮንኩ ኣይስእንን ተፊን፣ ካብ ዝሞቱ ይትስነፉ እምበር ካብ ዘለዉ ይሰንፍን ኢሎሞ። ዋይ፣ ደጊም ወሊደ፣ ክፈቱኒ ቅልዕለይ። ካብዞም ብምሉኦም ዝሞቱ ከይትሰንፉ፣ ንኹሎም ጠቕልልዎም። ነዘን ኣብዛ ምድሪ ዘለዋ ካብ ባዕለይ ኣለኽወን እዮም ዝብሉ ዘለዉ። በዚ ነቦኦም ኣሓጒሶም፣ ብላታ ደበሳይ ከኣ ቅያ ዘበሉ፣ ቅያ ዘበሉ ዓብዪ ማሰኛ ኮይኖም። ምናልባት እውን ካብ ክልቲኦም ኣቦኦምን ኣባሓጎኦምን ምስ ግዜ፣ ንሕና ከኣ እቲ ክንረኽቦ ዝኸኣልና ናይቲ ዳሕረዋይ ስለ ዝኾነ፣ ዝበዝሐ ማሰታቶም ረኺብና ኣለና። ዓቢ ዓቢ ማሰኛ ኮይኖም ከኣ ተረኺቦም። ዑጥባን እስማዒል እዮም ዝበሃሉ። ኢትባኖ ብልዎም ካብ ሳሆ፣ ዓሳኽረታ እዮም። እዞም ሰብኣይ እዚኦም ማሰ ይብሉ። ማሰ ስለ ዝብሉ፣ ማሰ ይብሉ። ስዋ ሰትዩ። ማርያም ምሳይ ኩኒ፣ ምሳይ ኩኒ፣ ትገብርለይ ደሞ ከይትስእኒ ከኣ ብሉ። ኣስላማይ እኮ እዮም። ኣዝዮም ተሓዋዊሶም ምስቲ ናይ ትግርኛ ባህሊ፣ ኣከባቢ ሎጎሳርዳ እዮም ዝነብሩ፣ ከባቢ ጾሮና። ማዕረ ማና ትበሃል ዘሪፎም ኣምጺኦም ሰበይቶም ገይሮማ እዮም። ክሳዕ ክንድኡ እዩ ዝኸይድ። ሕጂ እቲ እኮ ኣነ ኮይነ ምኩሕ ምዖ እምበር ንማሰ ዶ ኣስላማይ የድምዖ ብሉ ነይሮም። እንታይ ማለት እዩ? ኣስላማይ ብሃይማኖት ኣይንውሰዶ። ዘይትግርኛ ዶ ንማሰ የድምዖ ባህለይ ኣይኮነን። ግን እቲ እኮ ኣነ ኣዝየ ምኩሕ ምዖ ኮይነ እምበሪ ንማሰ እቲ ናይ ትግርኛ ባህልሲ ክኽእሎ ኣይግብኣንን ነይሩ። ግን ኣነ ምኩሕ እየ፣ ክኢላ እየ ኢሎም እዮም ዝዛረቡ ነይሮም። ማርያም ምሳይ ኩኒ፣ ምሳይ ኩኒ፣ ትገብርለይ ደሞ ከይትስእኒ ከኣ ብሉ። ኣብቲ ዳስ ቅድሚ ናብ ማሰ ምእታዎም። ሕጂ ማርያም ምሳይ ኩኒ ይፈልጥሎም እዮም ከንቲባ ጠዓመ። እቲኦም ከኣ ንከንቲባ ጠዓመ ዝፈልጥሎም ኣለዎም። ከንቲባ ጠዓመ ብመንእሰይ ጎበዝ ከለዉ ንሓንቲ ጓል ኣብ ሓንቲ እልይ ዝበለት ቦታ ረኺቦማስ፣ "ኣቲ ጓለይ ኣጥምኒ" ኢሎማ። በቲ ናይ ሽዑ ቋንቋ ምዝራብ ከኣ ጸገም የብሉን ኢሎማ። ቆልዓ ብይ ኣቢላታ ምድሪ ኡይ ኢላ፣ ሰብ መጺኡ ተኣኪቡ፣ ካሓሳ ካሓሳ ተባሂሉ። ዋላ ሓንቲ እኮ ብዘረባ እምበር ኣይተንከፍዋን እኮ። ሕጂ ኣብ እልይ ዝበለ ቦታ ረኺበያ ኣለኹ ኢሎም እዮም። ሓንቲ ይተንከፍዋን። ሕጂ እዚ ታሪኽ እዚ ይፈልጥሎም እዮም። ኢትባኖ። ዕጥባን ለለ እዮም ዝብልዎም ከኣ እቶም ሳሆ። ማሰ ስለ ዝብሉ። ማሰ ንበሃሃል ኣይንኳራረ ከኣ ተባሂሎም። ሕራይ ሕራይ ተባሂሎም፣ ኩሎም ክኢላታት እዮም። ከንቲባ ጠዓመ ይጅምሩ። ኢትባኖ፣ እታ ኢትባኖ፣ ኢትባኖ። ናብ ማርያማትካ ኮንካ ልማኖ፣ እንካ ማዕተብ መስበሓ ጠንጥኖ፣ ኣኣላድና ሂብና ንኸስትኖ ብሉ። ማርያም ምሳይ ኩኒ፣ ምሳይ ኩኒ እንድሕር ዝብል ኮይኑ ሲ ከስትን ሓደ ኣፉ እምበር እንታይ ይብለና ኣሎ? ኣላድ ፍርቂ ቅርሺ ማርያ ተሬዛ እዩ። ነዚኣ ሂብና ንኸስትኖ ሓደ ኣፉ በቃ ክርስትያን ይኹን ይብልዎም። ሓዝ ከኣ ብልዎም፣ ኢትባኖ ንከንቲባ ጠዓመ። ኣብዚ እዋን እዚ ከንቲባ ጠዓመ እቲ ሓንቲ ዛንታ ኣላቶም፣ እታ ዝነገርኩኹም። ካልእ ከኣ እቲ ኣገዳሲ እቲ ታሪኽ ክትፈልጦ ኣለካ ነቲ ግጥሚ ክትርድኦ። እዚኣ ኩልና ከነስተብህለላ ትግባእ እያ። እቲ ታሪኽ ተዘይፈሊጥካዮ፣ እቲ ጽሑፍ ቅድሚ እቲ ግጥሚ ዘሎ ክትፈልጦ ኣለካ። ስለዚ ሓንቲ እዛ ዝበልኩኹም ነገር ኣላ፣ ነታ ጓል ዝደለይዋ እሞ ዘይሰመረሎም ከኣ። ሓንቲ ከየፍረዩ ዝኸዱ። ካልኣይቲ ኣብቲ ዝበሃልሉ ዘሎ እዋን ኣስናኖም ኩሉ ረጊፉ፣ ኣብ ታሕቲ ሓንቲ ስኒ ጥራይ ተሪፋቶም። ላዕሊ ብምሉኡ ረጊፉ። የለን። ሕጂ ስነ ህይወት ባዮሎጂ እውን ይምህረና እዩ። ዘይምህሮ ነገር የብሉን። ጠዓመታ፣ ጠዓመ፣ ጠዓመ የብልዎም። ላዕላይ ስኒ ዘይብሉ ከም ላመ። ላም እኮ ላዕላይ ስኒ የብላን። ረእይዎ፣ እቲ ባዮሎጂ። እዘን መጉስዕ ዝመልሳ ላዕላይ ስኒ የብለንን። ላዕላይ ስኒ ዘይብሉ ከም ላመ። ሕጂ ክትሓርዱ ከለኹም ጤል ድዩ ላም ድዩ ገለ ኣስተብህልሉ። እዚ ይምህረና እዩ። እወ። ላዕላይ ስኒ ዘይብሉ ከም ላመ፣ ነዃዕ ርእሱ መዓኮሩ ጋመ። ጥራጡ ነጎዳ ፈሱ ግመ። ወይ ካብ ምዕጉርታ ይሰዓመ፣ ሕጂ ርእይዎ። ወይ ካብ ጡባ ይዓምዓመ፣ ወይ ካብ ሰለፋ ይጠዓመ። ሓምሳ ዓዲ ዝተገምገመ፣ ሓምሳ ዶ ዓዲ ጓል ዘኹሸመ፣ ትደግም እሞ ደግመካ ከዓመ ኢሎሞ። ተንከስ ኢልካ እሞ ከምኣ ተምጽእ እንደገና ኸዓ ክትረኽባ ኢኻ ኣብልዎም። ካብኡ ሓዝ ከኣ ኣብልዎም። ጠዓመ፣ ኣታ ወዲ ሓሊማ ወዲ ፋጡ፣ ወዲ መሓመዶ ወዲ ፋጡ፣ ዳሰ ዳስ ዝበልዕ ኣንቀልዊጡ፣ ኣብ ብርኩ ዝበጽሕ ንፋጡ፣ ከም ደርሆ ጸያቕ ምቕማጡ ብልዎም። ካብ ሓድሕድ ዘዝሕልፍ እንድዩ ዝመጽእ ዘሎ። ዒትባኖ ኸኣ ሓዝ ብሎም፣ ንኸንቲባ ጠዓመ፣ ጠዓሙና፣ ኣታ ጠዓሙና፣ ስንኻ ዝመስል ዝፈረሰ ዑና። ሓንቲ እያ ተሪፋ፣ ሓንቲ በይና፣ ሃባ እንዶ ግዳ ክንገብራ መስበና ብሎም። መስበና መሸጎር ማለት እዩ። ኣውፅእ ኣቢልና መሸጎር ክንገብራ ኣይተድማ። ኣረገን ይዓዶም ከንቲባ ጠዓመ፣ ኣረገን ዓድኻ ምስ ዓዳፎ። ሕዝ ዓድኻ ምስ ዓዳፎ፣ ጣይታ ዘይትበልዕ ዘይጥፍጣፎ፣ ጸብሒ ዘይትፈልጥ ዘይድፍዳፎ፣ ፈሓም ዝሃብትኻ ምሉእ ቆፎ ብልዎም። ካልእ ድሕሪ እዚ ብዙሕ ተባሂሎም እዮም፣ ግን ደሓን ሓውሲ ናይ ብልዖት ናይ ገለ ስለ ዝኾነ ንሕጂ ጽናሕ። ተሪፈ ንበይነይ ኣብ ዛሕቲ ናብ ቁሪ፣ ደሃይካ ስደድ ተስፋ ትኾነኒ፣ ተስፋ ትኾነኒ፣ ተስፋ ትኾነኒ። ኣንታ ገሽላ፣ ኣንታ ኣብ ታኒካ፣ ኣንታ ገሽላ፣ ኣንታ ኣብ ታኒካ፣ ስብከትስ መሊእካ ፖለቲካ፣ ብሓያመይ ዝነብር መሲልካ።